ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንትሕቦ ደገፉን ርእይቶ ብልቢ እንዳመስገንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ነዚ ቪድዮ ላይክ ክትሕብዎ እንዳተላበኹ፣ ምዕራፍ 1 ናይዛ ዛንታ በዛ ናይ ሎማዓንቲ ክፋል ክዛዘም እዩ። ኣብ ቀረባ ግዜ ድማ ብምዕራፍ 2 ክንምለሰኩም ምዃንና እንዳሓበርኩ፣ ናብዛ ናይ ሎማዓንቲ ክፋል ከሰጋግረኩም። ሊድያ ኣብ ቦታ ቆጸራ ቅድሚ ሰዓት ተረኪባ ብተርባጽ ክትጽበ ጀመረት። ጸጉራ ተመሻሺጣ፣ ኣብ ገጻ ኣሎ ዝበሃል መመላኽዒ ተለኽያ፣ ንዕድመ ይበቅዕ ዝበለቶ ዘመናዊ ክዳን ተኸዲና፣ ዓይኒ ደቂ ተባዕትዮ ብዝሓለፈቶ መንገዲ ሰሊባ፣ ከም ወርሒ ደሚቓ፣ ከም ሉል ኣብረቕሪቓ፣ ምስናይ ጥዑም ሽታኣ ኮፍ ኢላ ዘላ። ብከምቲ ዘላቶ ደረጃ፣ ምሽ ንተራ መንእሰይ ንኣረጊት ከማን ይክደኖ እዩ ዘብል። ግና ከምዚ ኢላ ተጸባቢቓ ዘላ፣ ንካልኦት ክትምስጥ ክተጋጊ ዘይኮነሲ፣ ነቲ ትፈትዎ ሳሚ ንምሕጓስ እምበር። ደጊማ ደጋጊማ ሰዓት ናይ ሞባይላ ተመልኪታ፣ ክላ እዚኣ ኻ በለት። ሞባይላ ግና ዝገበረት የብላን። ንሳ ቅድሚ 45 ደቂቕ ቆጸራ ደበኽ ኢላ። መብዛሕትኡ ግዜ ወረ ዳርጋ ኩሉ እዋን ጓል ቀልጢፋ ኣብ ቦታ ቆጸራ ክትርከብ ዘይሕሰብ እዩ። ካብ ምንታይ ንዝብል ሕቶ ግና ንሳተን ጥራሕ እየን ዘዕግብ መልሲ ክህባ ዝኽእላ። በቲ ኮይኑ በቲ ካብ ደንጒኻ ኣብ ቆጸራ ምብጻሕ ቀልጢፍካ ምምጻእ ይሓይሽ። ዘዝኣተዉ ሰባት ደጋጊማ ቁልሕ እንተበለት እኳ ነቲ ትጽበዮ ዘላ ወድስ ክትርኢ ኣይከኣለትን። ብፍቕሩ ካብ ትጽለል ብዙሕ እዋን ገይራ እያ። ግና ኣነ ክሳብቲ ዝሓሰብኩ ዕላማ ዝወቅዕ ዝበጽሕ ንፍቕሪ ይኹን ንካልእ ቦታ የብለን ኢሉ ኣቕቢጽዋ እዩ። ከም ዝኾነ እውን ዝከኣላ ልዕሊ ዓቕማ ጽዒራ ምስላጥ ምስ ኣብያ ተስፋ ቆሪጻ ከላ ደዊሉ ብስራት ናይ ሓጎስ ሽግ ምስ ወልዓላ ከመይ ኢላ ከም ዝሓደረት ዝወዓለት ንሳ ጥራሕ ትፈልጦ። ታሕጓሳ ተቀዲሑ ምስ ተወድአን ምዃን ኣብዚ ዓለም ካብ ናይ ትፈትዎ ተፍቅሮ ሰብ ጥዑም ደሃይ ድምጺ ምስማዕ እንታይ ዝዓቢ ነገር ኣሎ ኮይኑ? ኣቲ ንስኺ እንታይ ኢኺ ቁሪር ኮንኪ ዘይትምህርኒ ዝብላ ነይሩ። ግና ኣብ ኲናት ዘይወዓለ በሊሕ ድዩ ዝበሃል? ፍቕሪ መዓስ ደሚርካ ኣጉዲልካ መወዳእታ ውጽኢት ተምጽኣሉ ትምህርቲ ቁጽሪ ኮይኑ፣ ኣብ ዝደልዮ ሰብ ከፍቅር ከየፍቅር ዝኽእል እንተዝኸውን ነይሩ ማዕረ ክንድኡ ምተረበሸ ዶ? ኣብዚ ሕጂ እዋን እውን ነዚ ሕቶ ሳሚ እንተዝሕተት ተጋጊ ዝብል ምላሽ ንክህብ ካልኢት ኣይመጥፍአን ነይሩ። እምበርከ ኤደን ጽቡቕ ጌራ ስለ ዝሰርሐትሉ። ሕጂ እውን ሞባይላ ተዓዘበት። ግዜ ግና ኣብ ሽዑ በጺሑ ናበይ ክድፋእ ነቅ ክብል ኣይተርኣየን። ብኡ ኣቢሉ ከኣ ተርባጻ እንዳበረኸ መጸ። ንነጀው ብምባል ክሳዳን ዓይናን ረብሪቡ እዩ። ምኽንያቱ ብዘየገድስ ኣብ ቅድሚኣ ኮፍ ኢሉ ከተዕልሎ ኣብ ታሕዋኻ ዘላ። መወዳእትኡን ግዜ ምእንታኣ ዘይኮነስ ምእንቲ ርእሱ ክብል ስለ ዝኣኸለ ትጽበዮ ዝነበረት ወዲ እቱ ክብል ከሎ ስለ ዝረኣያ ናብኣ ገጹ ክመጽእ ንሳውን ስለ ዝረኣየቶ ፈሸኽሸኽ እንዳበለት ካብ ኮፍ መበሊኣ ተሲኣ ክትጽበዮ ጀመረት። ኣይደንጎን ውትፍ ምስ በላ ነቲ ከደራይ ንፍሕ ዝበለ ምዕጉርታ ምስናይ ክምስታ ኣሰንያ ናብ ምዕጉርቱ ሰደደት። ድሕሪ ሰለስተ ግዜ ምግጫው ምዕጉርቱን ንቅድም ንሳ ብድሕሪኣ ድማ ንሱ ኮፍ ምስ በሉ ምናልባት ደንጉዩ ከይከውን ይቕሬታ ሓተተ። ኣይደንጎኻን ኣነ ኣቐዲመ መጺአ ዝብል ምላሽ ኣስመዐቶ። ግና ንምንታይ 100 ሰዓት እውን ዘይደንጉ ዘፍቀረት እሞ ኸኣ ተስፋ ዝረኸበት ልቢ ከይረብረበት ምስ ተጸበየት ነይራ። ሰብ ኣለኒ ምስ መጸ ኢላ ስለ ዝነበረት ዋላ ሓደ ከይኣዘዘት ስለ ዝጸንሐት ክልቲኦም ብሓባር ልስሉስ መስተ ኣዚዞም ናብ ደሃይ ምትሕታት ሰገሩ። ንኣ ዘገድሳ ዝነበረ ግና ልዕሊ ማንም ንምንታይ ደልዩኒ ዝብል ስለ ዝነበረ ቀልጢፉ ናብቲ ጉዳይ ክኣቱ ዓይኑ ዓይኑ ምሒር ትዕዘብ ነበረት። ነዚ ከስተብህል ሳሚ እውን ግዜ ስለ ዘይወሰደ እንታይ ድዩ መሲልኪ ሊዱ ብምባል ነቲ ትሓቶ ዝነበረት ሕቶ ፍቕሪ ዝኾነ ኣፍቃሪ እንተዘይሒዛ ከም ዝተቐበሎ ምስ ሓበራ፣ ብውሽጣ እኳ ናይ መርዓ ዳስ ተኺላ ብደስታ ተኹድድ እንተነበረት ግና ከም ሰብ መጠን ኩርዕ ክትብል ከም ዘለዋ ስለ ዝተሰወጣ ተማዊታ ስምዒታ ቀቢራ። ኣይከውንን እዩ። ኣብ ሓደ ቦታ ገዲፍካዮ ዝኸድካ ተመሊስካ ምስ መጻኻ ክጸንሓካ ዝኽእል እምኒ ጥራሕ እዩ። የፍቅረካ እንዳበልኩ ሕሳብ ሞባይለይ ክውድእ ስራሕካ ብምምላስ ጫማይ ክሕቂ ከለኹ ንዓኻ ክረክብ ከርተት ክብል ዝተሰረክዎ ሞባይል ኣንታ ክንደይ ኢለ ክጽብጽቦ ኣብየ ኔርካ። ተስፋ ምስ ኣቑረጽካኒ ካብ ልበይ ኣውጺኤካ። ድሕር ደጊም ከም ጡብ ኣዴኻ ቅበጸኒ ዝብል ካብ ክሳድ ላዕሊ ምስ ኣስምዐቶ ክጥቀመላ ይሓስብ ስለ ዘሎ ግደፍዮ ክብላ ኣይመረጸን። ሓሲብኪ ውሳነኺ ኣፍልጥኒ ኣብዚ ውሽጢ ክልተ መዓልቲ በላ። ንሳ ግና ክልተ መዓልቲ ኣይኮነትን ክልተ ካልኢት ትጽበ እውን ኣይትመስልን እያ። ውሽጣ ኣቲ ዝተመነኽዮ ዝተጸበክዮ ዝበሃግክዮ እንድዩ ሃረ በልዮ እንዳበለ ይደፋፍኣ ነበረ። ግና ሓንሳብ ዘረባ ስለ ዘምለቐት እንተገደደ ክሳብ ትወግሕ ክትጽመም ምስ ነብሳ ዝተረዳድአት። ንጽባሒቱ ቅድሚ ዝኾነ ምግባራ ሊድያ ናብ ሳሚ ብምድዋል ክትሓስበሉ ሓዲራ ንሕቶኡ ከም ተቐበለቶ ምስናይ ሓጎሳ ምስ ሓበረቶ ጽቡቕ እምበር ብምባል ድሕሪ ፍዳሰ ስራሕ ክራኸቡ ቆጺራ ኣፋነዋ። ወዲ ገዝኡ ንሳሚ እንዳጎየ ማዕጾ ከፊቱ ብምእታው ሳሚ ምስ ሊድያ ኢድ ንኢድ ተተሓሒዙ ሸናዕ ክብል ኣብቲ ጎደና ርእዮም ኢሉ ነቶም ካርታ ዘጻወቱ ዝነበሩ ኣወዳት ምስ ነገሮም ኤደን ነቲ ጽማቕ ኣቮካዶ ዝሓዘ ሸሓኒ ካብ ላዕሊ ናብ ታሕቲ ብዘይ ልባ ምስ ፈነወቶ ቢኬሪታት ሽዋሕዋሕ በሉ። ንሳ ግና ዋላ እኳ ናብኣቶም ኢላ ተበጊሳ እንተነበረት የግዳስ ክትንቀሳቐስ ኣይተራእየትን። ኣወዳት ግና ካብቲ ዘረባ ናይ ወዲ ገዝኦም ንላዕሊ ድምጺ ቢኬሪ ልቦም ስለ ዝመሸቶም ድሮ ኣዒንቶም ናብታ ፈዚዛ ደው ኢላ ዝነበረት ኤደን ሰዲዶምሲ ገሊኦም ዳሕዳሕ ገብሩ ኣብ ጥቓኣ በጺሖም ነበሩ። ግና ካብ ምንታይ ተላዒላ ከምኡ ከም ዝኾነት ከስተብህሉ ግዜ ኣይወሰዱን። ነቲ ዘረባ ብምጥፋእ ገሊኦም ናብቲ ፈቐድኡ ተፈናጢሩ ምስቲ ስብርባር ጥርሙዝ ተሓዊሱ ዝነበረ ጽማቕ ከብሉ ከለዉ፣ ገሊኦም ድማ ደጊፎም ኮፍ ከም ትብል ገበርዋ። ንሊድያ ኩሎም ይፈልጥዋ እዮም። ንቕጽና ሳሚ እውን ንክልተ ከም ዝግምኡ ገይርዎም ነይሩ። ዘይርድኣ እዩ፣ ሓቂ ዕላምኡ ይግበር ብምባል ማለት እዩ። ካብ ዝርእይዎም ብዙሕ ገይሮም ነይሮም። ኤደን ልባ ስግድግድ በላ። ቁሪ ዘየለ ክንሱ ቁሪ ቁሪ ኣበላ። ኣይኮነ ኮነ ከምዛ ትብል ዘይነበረት ገና ጓል ምስ ሰምዐት ፍርሓት ፍርሓትን ፍቕሪ ፍቕሪ ኣበላ። ብውሽጣ እውን ድሮ ክትቃጸል ጀሚራ ነበረት። የዒንታ ንብዓት ቀስ ብቐስ እንዳቋጸራ መጺን። ኣብ ቅድሚቶም ኣወዳት ምፍሳሰን ገና ሰላሕ ኢላ ናብ ክፍላ ብምእታው ከምቲ ልሙድ ብከብዳ ብምድቃስ ብመትርኣስ ተጸቒጣ ጫጭ በለት። ሳሚ ዋላ እኳ ካብ ክሳድ ንላዕሊ እንተኾነ ምስ ሊድያ ክዘናጋዕ ኣምስዩ ኩሎም ሰፈሮም ሒዞም ስለ ዝነበሩ መሬት ሰላም ኣሎ ኢሉ ነቲ ጠፊኡ ዝነበረ ልቺ ናይ ሳሎን ምስ ወልዐ ኤደን ኢዳ ኣጣሚራ ተጨቢጣ ኣብቲ ሳሎን ኩድም ኢላ ምስ ረኣያ ብስንባደ ዝኣክል መንገጎ ኣውጺኡ እንተ ዝነፍር ኣይምጸልአን። ኣጠማምታኦም ባህ ኣይበሎን። ነብሱ ከረጋግእ እንዳፈተነ እንታይ ደኣ እንዳበለ ምስ ነብሱ ኣይደቀስክን ዲኺ ብምባል ናብ ክፍሉ ከምርሕ ክብል ኣበይ ኣምሲኻ ክትብል ሓተተቶ። ኢሂ ይምልከተኪ ምስ በላ ዝተሓተትካዮ ጥራሕ መልስ፣ ኣበይ ኣምሲኻ ኣቲ ቆልዓ? ምንኣሰይ ምዃንኪ እባ ኣይትረስዒ፣ ሕጅስ ከኣ ክትቆጻጸርኒ? ይጻወት የለኹን። ኣበይን ምስ መን ኣምሲኻ ምስ በለቶ፣ ምስ ሊድያ ትበሃል ጓል ኣምስየ። ተመሊስኪ ዶ? ደኺመ ኣለኹ ክድቅስ ክገድፈኪ ምስ በላ፣ እንታይ እያ ሊድያ ምስ ሓተተት፣ ሊድያ ደኣ እሞ ኣፍቃሪተይ ምስ በላ፣ ካብ መዓስ ደኣ ኣፍቃሪትካ? ካብ ሎሚ ጓለይ። ኢሂ፣ ንይምሰል ዲኻ ደኣ የፍቅረኪ ዶ ገለ ትብለኒ ኔርካ ምስ በለቶ፣ እንታይ እሞ ሕጂ ቀኒእኺ ማለት ድዩ? ንዓኻ ዝበቅዕ ዝኸውን ሰብ ኣይኮንኩን ዶ ትብለኒ ነበርክን? እወ ሓቅኺ ኢኺ፣ ኣይትበቅዕን ኣይትኾንን ኢኺ። ጥንሲ ኣስሪርኪ መጺኺ ገና ብንእሽትኺ ዓዊርኪ ገለ ኣነን ንስኽን ንሳነ ሰባት ኣይኮናን። ከይደ ግዳ ናይ ውሽጢ ኣብ ውሽጢ ገይሩ ገዲፍዋ ናብ ክፍሉ ገጹ ኣበለ። ባዕላ ብዘንቀለቶ ሓሳብ ጌጋ ርድኢት ምሓዙ ልዕሊ ማንም ኣበሳጨዋ። በቲ ሓደ ድማ ዋላ እኳ ፍቕራ ክትሓብእ እንተፈተነት ናይ ካልእ ኮይኑ ክትርኢ ዓቕሚ ስለ ዝሰኣነት ተሳዒራ ኣብ ክልተ ተቐርቂራ ትገብሮ ጠፊእዋ ምሸት ምድሪ ኣለበጠት። ንጽባሒቱ ካብኡ ኣይሕለፍ ብምባል ዋላ እኳ ክትሓስብ ክትሓስብ ደንጉያ እንተደቀሰት መተስኢ ብምላእ ቅድሚ ስራሕ ምኻዱ ናብቲ ሽቓቕ ኣትያ ኮፍ ዝበለት። ሳሙን ክጥቀም ደልዩ ናብቲ ማዕጾ እንተተመላለሰ እኳ ሓንሳእ ኣይወዳእኩን እንዳበለት ዓቕሉ ምስ ኣጸበበትሉ ፈትዩ ከይፈተወ ንቅድሚኡ ክሸይን ቁርሲ ከይበልዐ ናብ ስርሑ ተበገሰ። ከም ዝሰገደ ምስ ኣረጋገጸት፣ ገና ሳሚ ሕርር ከም ዘበልካኒ ኣብ ሓደ ገዛ እንዲና ዘለና ክንቋሰል ኢና። ንዓኻ ኣይበቅዕን እየ እንተበልክዎ ጸገመይ ምስ ሰምዐ ኣይ ሰሙን ሳልስቲ ክቕይረን እሞ ኢድ ድሜትኪ ኢኺ። ደሓን ናይ ብሓቁ እንዶ ይኹን ክሳብ ጽቡቕ ገይሩ ዝስወጦ ከማርር እዩ። ብምንታይ ካልእ ክሓርቀለይ ይኽእል እንዳበለት ምስልሳላ ደኣ ቀጸለት።